ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ልምዓንቲ መደበይ ዘልዕሎ ሓደሽቲ ፍቑራት ዝሰርሕዎ ጌጋታት ክንሪኢና ስለ ዝኾነ ፍቕሪ ንምጅማር ድሌት ዘለኩም ፍቕሪ ትጅምሩ ዘለኹም ሓደሽቲ ፍቑራት ዝኾንኩም ብደንቢ ክትሰምዕዎ ዘለኩም መደብ እዩ። ምክንያቱ እንታይ እዩ ብዙሓት ሓዳራት ዝፈርሱ ዘለዉ ብኻሊእ ዘይኮነስ ኣብ ግዘ ፍቕሪ ብትሰርሕዎ ጌጋታትን ኣብ ግዘ ፍቕሪ ብዘይሃነፅኩሞ ፋውንዴሽን ወይ ድማ መሰረት እዩ። ጽኑዕ ሓዳር ክህልዎ ዝደሊ ሰብ ቀዲሙ ተዳልዩ ይጸንሕ። ስለዝኾነ ድማ እዚ መደብ ከዳልወኩም ዝኽእል ብሉፅ መደብ ስለዝኾነ ከይተሓልፍዎ እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። መደበይ ብኣብነት ክጅምረልኩም እንተለኹ ዝተፈላለዩ ተቐዳድምቲ ጉያ ይኹን ተቐዳድምቲ ብሽክሌታ ልምምድ ወይ ድማ ትሬኒንግ ዝገብሩ ቅድሚ ትቕድድም ሓደ ወይ ድማ 2 ሰዓት ቅድም ኣቢሎም እንተዝኸውን ነይሩ እንታይ ዓይነት ውፅኢት ከምፅኡ ከም ዝኽእሉ ሕሰብዎ እሞ እዚ ዘይኸውን እዩ። ቅድሚ ናብ ቅድድም ምእታዎም ብዙሕ ትሬኒንግ ንነዊሕ ግዜ ገይሮም እዮም ኣብታ መዓልቲ ዓወት ዝሓፍሱ። ናይ ፍቕርን ናይ ሓዳርን ሂወት እውን ተመሳሳሊ እዩ። ኣብ መዓልቲ ሓዳሮም ኣይኮነን ዝዳለው ወይ ድማ ብዛዕባ ፍቕርን ናብራን ዝሓስቡ። ኣብ ግዜ ፍቕሪ ዘይተሰርሐ መንነት ዘይተሰርሐ ርክብ ኣብ እዋን ሓዳር ክስራሕ ኣይኽእልን። ኣብ ርክብኩም ስጡም ሰረት እንተዘይሰሪሕኩም ሓዳርኩም ክፈራርስ ክትርእይዎ ኢኹም። ስለ ዝተፈራረምኩም ወይ ድማ ወረቐት ናይ ሓዳር ስለ ዝሓዝኩም ንነዊሕ ዓመታት ብሓደ ትነብሩ ኢኹም ማለት ኣይኮነን። ናይ ሓዳር ጋረንቲ እውን ክኾነልኩም ኣይኽእልን። ናይ ሓዳር ጋረንቲኹም ኣብ ግዜ ፍቕሪ ትሰርሕዎ ስራሕ እዩ። ነዚ ምስ ረኣና ናብቶም ጌጋታት ክናቱ እቲ ቀዳማይ ንሪኦ ሓደሽቲ ፍቑራት ዝሰርሕዎ ጌጋ ከም መሓዙት ኣይረዳድኡን። ፈለማ ንምሕዝነት ቅድሚ ፍቕሪ ምቕዳም ኣገዳሲ እዩ። መሓዛ ወይ ድማ ዓርኪ ማለት ከም ድሌትኩም ናፃ ኮይንኩም ትዕልልዋ ወይ ድማ ትዕልልኦ ተሓብእዋ ነገር ዘይብልኩም እንተትኾኑ ዝበለፀ ፍቕሪ ይህልወኩም። ብዙሓት ሰባት ናይ ሓዳሮም ምፍራስ ናይ ስድሮኦም ምብታን ቀዳማይ ምክንያት ዘይምፍላጦም እዩ። ኣብቶም ናይ ፈለማ ግዝያት ንሳ ትደልዮ ንሱ ዝደልዮ ዓይነት ሰብ ክትኮነሉ ወይ ድማ ክትኮነላ ንሳ ትደልዮ ዓይነት መንነት ተርእያ ተዕልላ ነገር እውን መሪፅካ ተዕልላ ኮታስ ብኣኣ ተደላይ ንምኳን ከይትስእና ኢልካ ተፈጥሮ መንነት ኣሎ። እዚ መንነት እዚ ሓቢርኩም ክነብር ኣይኽእልን። ዝኾነ ግዜ ይስልችወና እሞ እቲ ሓቃዊ መንነትና ክወፅእ እንተሎ ጎንፂ ይጅመር። ካበይ ዘምፃኻዮ ጠባይ ምብህሃል ትጅምሩ ጎንፂ ይህልው ምፍልላይ ድማ የስዕብ። እዚ ኩሉ ዘጋጥም ዘሎ ብኻሊእ መንነት ስለንፋለጥ ንዓኣ ኢልካ ክተምስል ንዕኡ ኢልኪ ንሱ ዝደልዮ ክተምስሊ ዘምፃኽሞ መንነት ስለዝኾነ ኮይኑ ግና ቅድሚ ፍቕሪ ምሕዝነት ኣብ ተቐድሙሉ ግዜ ክትዕልሉ ናፃ ኮይንኩም ትዕልሉ። እንታይ ክትብለኒ እንታይ ክብለኒ ኣይትብሉን። ምስጢር ኣብ መንጎኹም ኣይህሉን። ምትሕልላይ ምትሕዝዛን ዘለዎ እዩ ዝኸውን። ምሕዝነት ንስኻ ካብኣ ንሱ እውን ካባኺ ፐርፌክሽን ትፅበይሉ ኣይኮነን። የግዳስ ድኽመትኩም ትተሓጋገዙሉ ትመላልኡሉ እምበር ስለዝኾነ ምሕዝነት ምክእኣል ምድግጋፍ ናፃ ኮይንካ ምዕላል ምስጢር ኣብ መንጎኻ ዘይምህላው እዚ ኩሉ ስጡም ርክብ ስለ ዘለዎ ቅድሚ ፍቕሪ ስጡም ምሕዝነት እንተዝህልወኩም ዝበለፀ ይምረፅ። ኣብ መበል ካልኣይ ንሪኦ ትሰርሕዎ ጌጋ ድማ ዝመኽረኩም ሰብ ዘይምህላው እዩ። ዝመኽረኩም ብዛዕባ ፍቕሪ ብዛዕባ ሓዳር ክመኽረኩም ዝኽእል ሰላማዊ ሓዳር ዘለዎ ሰብ የድልየኩም እዩ። ብዙሓት ናይ ፍቕርን ናይ ሓዳርን ኣማኽርቲ ኣለዉ። ኮይኑ ግና ክንደየናይ ሰብ ብዛዕባ ፍቕሪ ብዛዕባ ሓዳር ክፈልጥ ይደሊ? ምኸሩኒ ዝብል ብጣዕሚ ውሕድ ሰብ እዩ። ነዚ እዩ ድማ ብጣዕሚ ብዙሓት ዝፈርሱ ሓዳራት ንርኢ ዘለና። ሓዳር ንምስራት እቲ ዝዓበየ ዓወት ኣይኮነን። እቲ ዝዓበየ ዓወት ንደቅኻ ምሕላው ምክንኻን ንሓዳርካ ምሕላው ምክንኻን ሓላፍነትካ ምውፃእ ሂወትካ ምክንኻንን ምሕላውን እዚኦም ኩሎም ነገራት እዮም ናይ ሓዳር ዓወት ዝበሃሉ። ስለዝኾነ ብዛዕባ ፍቕሪ ሓዳር ክመኽረካ ዝኽእል ሰላማዊ ናብራ ዘለዎ ሰብ ክህልወካ ኣለዎ። ክንምከር ንደሊ ሰባት እውን ክንከውን ኣለና። ስለዝኾነ ኣፍቃሪት ቅድሚ መሓዝኩም ሓዳር ቅድሚ ምስራትኩም ብዛዕባ ፍቕሪ ብዛዕባ ሓዳር ስለ ናይ ደቂ ኣንስትዮ ጠባይ እውን ደቂ ኣንስትዮ እውን ብተመሳሳሊ ብዛዕባ ናይ ደቂ ተባዕትዮ ጠባይ እውን ኣተሓሳስባን እውን እኹል ፍልጠት ክህልወኩም ኣለዎ። ኣብ መበል ሳልሳይ ንሪኦ ትሰርሕዎ ጌጋ
ጌጋታት ድማ ቅድሚ ፍቅሪ ቅድሚ ስጡም ርክብ ቅድሚ ብደንቢ ምፍላጥ ጾታዊ ርክብ መቀዳም እዩ ጾታዊ ርክብ ክቅድም እንተሎ ምትሕልላይ ምክእኣል ምክብባር ኣይህልውን ፊቸር ፕላን እውን ብሓባር ኣይህልወኩምን ስለዝኾነ ክቅድም ዘለዎ ምፍላጥ ምክብባር ሓባራዊ ቀጻሊ ውጥናትኩም ምፍላጥ እዚኦም ኩሎም ክቅድሙ ኣለዎም ብዛዕባ እዛ ቆልዓ ክትፈልጡ ዘለካ ብዙሕ ነገር እንዳሃለወ ቀዲምካ ጾታዊ ርክብ ምፍጻም ድሕርዚ ክትፈልጣ ዝነበረካ ድሌት መሊኡ ይጠፍእ እዩ ስለዝኾነ ጾታዊ ርክብ ክቅድም የብሉን ኣብ ምብል ራብዓይን ናይ መወዳእታ ንሪኦ ንሰርሖ ጌጋ ድማ ብዛዕባ ሓዳር ዘይምፍላጥ እዩ ንነዊሕ ግዜ ብፍቅሪ ጸኒሖም ናብ ሓዳር ክኣትዉ እንተለዉ ዝጽገሙ ፍቁራት ኣለዉ ምክንያቱ እንታይ እዩ ሓላፍነቶም ስለዝከብዶም እዩ ናይዚ ምክንያቱ ድማ ሓዳር እንታይ ከም ዝደሊ ስለዘይፈልጡ እዩ ንኣብነት ፍቅርን ንመነባብሮን ዝኣክል ገንዘብ እንተሃሊና በቃ ሓቢርና ክነብር ንኽእል ኢና ቆልዑ ክንወልድ ንኽእል ኢና ኢሎም ከም ቀሊል ይሓስብዎ ኮይኑ ግና ቀሊል ነገር ኣይኮነን ስለዝኾነ ፈለማ ክትዳለውሉ ኣለኩም ብዛዕባ ሓዳር ክትፈልጡ ብዛዕባ ደቂ ኣንስትዮ ጠባይ ክትፈልጡ ኣለኩም ደቂ ኣንስትዮ እውን ብተመሳሳሊ ብዛዕባ ሓዳርን ብዛዕባ ናይ ደቂ ተባዕትዮ ጠባይን ኣተሓሳስባን ክትፈልጣ ኣለክን ሓዳርን ናይ ፍቅሪ ጻንሒትን ዝደልይዎ ነገራት ብጣዕሚ ዝተፈላለየ ነገር እዩ ስለዝኾነ ድማ ዓርስና ፈለማ ክነዳልወለና ከይተዳልና ምእታው ጸኒሑ ዝፈርስ ሓዳር ካብ መሓዝ ወፃኢ ዝተፈለየ ነገር ኣየምፅን ነዞም 4 ኣገደስቲ ሓሳባት ብደንቢ ክትፈልጡ ኣለኩም ፈሊጥኩም እውን ኣብ ሂወትኩም ክተትግብርዎም ኣለኩም ነዞም 4 ኣገደስቲ ሓሳባት ንምዝኻር ዝኣክል ተቐዳማይ ሪናዮ ዝነበርና ቅድሚ ፍቅሪ ንምሕዝነት መቐዳም ብሉጽ ከም ዝኾነ እዩ ኣብ መበል ካልኣይ ዝረኣናዮ ድማ ዝመኽረኩም ሰላማዊ ናብራ ዝነብር ሰብ ክህልወኩም ኣለዎ ብዛዕባ ፍቅሪ ብዛዕባ ሓዳር ክመኽረኩም ዝኽእል ሰብ ክትረኽቡ ኣለኩም ባዕልኩም እውን ንኽትምከሩ ድልዋት ክትኮኑ ኣለኩም ኣብ መበል ሳልሳይ ሪናዮ ዝነበርና ብሉጽ ሓሳብ ድማ ቅድሚ ምፍላጥ ቅድሚ ስጡም ፍቅርን ርክብን ጾታዊ ርክብ መቐዳም እዩ እዚ ዓብይ ጌጋ እዩ ጾታዊ ርክብ ክተቐድሙ የብልኩምን ኣብ መበል ራብዓይን ናይ መወዳእታን ዝረኣናዮ ድማ ብዛዕባ ሓዳር ዘይምፍላጥ እዩ ቅድሚ ናብ ፍቅርን ሓዳርን ምእታውኩም ብዛዕባ ሓዳርን ፍቅርን ዘለዎም ዘድልዮም ነገር እውን ብደንቢ ፈሊኹም ክትፈልጡ ኣለኩም ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካዕን ስድራ ክትኮኑናን ክትተባብዑናን ብኽብሪ ንሓትት መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ ሓሳብ ሪኢቶኹም ብኮሜንት ግለጹልና ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቀኒለይ